መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ ኣብ መላእ ዓለም ኮንኩም ብመገዲ ሳተላይት ቴሌቭዥን ኤሪሳት ከምኡውን ብመገዲ ቻነል መስትያት ቤትና መደባትና እትከታተሉ ዝኸበርኩም ተኸታተልትና ከመይ ትውዕሉ? ንሎሚ 20/2019 ካብ ከተማ ኑርንበርግ ጀርመን ዝርከብ ስቱድዮና ንመዓልቲ ስውኣት ኤርትራ ዘንፀባርቕ መደብ ክህልወና እዩ። ክሳብ መወዳእታ ትሕዝቶ መደብና ምሳና ክትፀንሑ ምዃንኩም እናተተስፈና ድሕሪ ዝሓፃር መሰጋገሪት ሙዚቃ ተመሊስና ክንራኸብ ኢና። ምሳና ፅንሑ። ቅድሚ ሓደ ወርሒ ኣቢሉ ስርዓት ግደፍ ሓራ ዝኾንኩምሉ ዕለት ኣኺሉ ብምባል ኣብ 24 ግንቦት ድምፂ ከበሮታትን ዕልልታን ከጋዋሓልና ቀኒ ነይሩ። እንሆ ሎሚ ቕነ ኸዓ መዓልቲ ስውኣት ኣኺሉስ ዘደፋነቑ ጣዕመ ዜማታት ሽምዓታትን ጥዋፋትን ኣኻኺቡ ሓዚና ክንውዕል ይዕድመና ኣሎ። እቲ ዓሚ ከምዚ እዋን ኣይከሰርናን ኣይጠፋዓናን ዝበለ መላኺ ኸዓ ሎሚ ኣብ መቓብር ስውኣት ዕምባባ ኽንብርን ንብዓት ሓርገጽ ክነብዕን እዩ። ግዲ ሓቂ ንሱ ስለ ዘይከሰረ እዛ ዕለት ንዕኡ ንምእንቲ ስልጣኑ ክብሉ ዝተሰውኡላ ዕለት ገይሩ እውን ብልቡ ስለ ዝሓስባስ ከኽብራ ግድን እዩ። መስዋእቲ ማለት ግን እንታይ ማለት እዩ? መስዋእቲ ሓደ ወዲ ሰብ ነቲ ንባዕሉ ወይ ንደቁን ደቁ ደቁን ክረኽብዎ ዝምነዮ ነገር ክቡር ህይወቱ ኸፊሉ ዘረጋግጾ ኣዝዩ ዝበለፀ ዓይነት ናይ ህይወት ሰማእትነት እዩ። ገለ ሰባት ጽባሕ ኣብ ዝሓሸ ናብራ ክህልው ምእንቲ ሎሚ ግዜኦም መስዋእቲ ብምኽፋል ኣበርቲዖም ይመሃሩ ወይ ድማ ይሰርሑ። ድሕርቲ ዝገበርዎ መስዋእቲ ኸዓ ኣብ መጻኢ እፎ ኢሎም ሕጉስ ናብራ ክነብሩ ይበቕዑ፣ ፍረ መስዋእቶም ከዓ ይርእዩ። ንሕና ከም ህዝቢ ኸ ፍረ መስዋእትና ርኢና ዶ? ኣብዛ ኣዝያ ንእሽቶን ውሑድ ቁፅሪ ህዝቢ ዘለዋ ሃገርና ክሳብ ልዕሊ 100,000 ዝኾኑ ስውኣት እናሃለውዋ ኸ ህዝባ ሎሚ ምስ ክብሩ ዶ ይነብር ኣሎ? መልሱ ፍሉጥ እዩ። ሎሚ ካብ ውሽጢ ኤርትራ እትሒዝካ ኣብ መላእ ዓለም ከም ኤርትራዊ ዝሓስር ፍጥረት የለን። እዚ ህዝቢ እዚ ኣሽንኳይዶ ንኽብሩ ዝተሰውኡ ስውኣት ክህልውዎ ሃገር ዘላቶ እውን ዳርጋ ክሳዕ ዘይመስል ናብቲ ዝኸፍአ ደረጃ መነባብሮ ወዲቕ እዩ። እቲ ናብዚ ኩሉ ዘብፅሖ ሕድሪ ስውኣቱ ዝጠለመ ጉጅለ ግን መዓልቲ ስውኣት ኢሉ ብምእዋጅ ኣብ ልዕሊ ህዝቡ ድራማ ክሰርሕ ይረአ ኣሎ። እቲ ዓሚ ብኣይከሰርናን ዝብል ዘደንፁ መደረ ጥልመቱ ዘጋሃደ ህግደፍ ሎም ዘበን እውን ኣብ መሬት ኢትዮጵያ ፈልሲ ስውእ ተኺለ ይብለና ኣሎ። ኣመኻሪ ውልቀ መላኺ ኢሳያስ ኣፈወርቂ ዝኾነ የማነ ማንኪ ሎሚ ኣብ ኣዲስ ኣበባ መዓልቲ ስውኣት የብዕል ኣሎ። ኣብቲ ምስ ፋና ዝተባህለት ኢትዮጵያዊት መደበር ቴሌቭዥን ዝገበሮ ሓፂር ዘረባ ኸዓ እቲ ዓሚ ኣብ መዓልቲ ስውኣት ዝጀመረ መስርሕ ሰላም ኢትዮ ኤርትራ
ሎሚ ድሕሪ ሓደ ዓመት ኣብዚ ብምብፅሑ ሕጉስ ምዃኑን ብሓቂ ኣብ ውሽጢ ሓደ ዓመት ከምዚ ዝኣመሰለ ቕልጡፍ ሰላም ክትሰርሕ ዓብ ነገር ምዃኑ ገሊጹ። እንተኾነ ግን እቲ ሰላም ዝበሃል ዘሎ ከምቲ ዓሚ ሆሆ ዝተባህለሉ ከም ዘይኮነ ኩሉና ንሪኦ ዘለና እዩ። ስርዓት ህግደፍ ዶባት ዓፂኡ ንኢትዮጵያ ብማዕደ እዩ ዝርያ ዘሎ። ኣብ መንጎ ኤርትራን ኢትዮጵያን ዝካየድ ንግዲ እውን ዳርጋ የለን። እቲ ዝተጀመረ ሰላም ኣብ ሓደ ምዕራፍ ከይበፅሐ ንድሕሪት ዝተጎተተ ወይ ደው ዝበለ እምበር ከምቲ ዝጀመሮ ዝቐፀለ ኣይኮነን። ብዝኾነ ናብ መዓልቲ ስዉኣት ክንምለስ። እስኪ ነፍሲ ወከፍና ስዉእ ንስለመን እዩ ተሰዊኡ? ስዉእ ብምስውኡ ኸ ኣነ ብውልቀይ ከም ኤርትራዊ እንታይ ዓይነት ክብሪ ተጎናፂፈ ኢልና ንውሽጥና ንሕተት። እወ ስዉእ ድሕሪ ምስውኡ ኣደ ስዉእን ደቂ ስዉኣትን ዘኽቲሞም ኣብታ ወላዲኦም ወይ ወላዲቶም ዝተሰውኡላ ኤርትራ ምንባር ተፀጊሞም ንስደት ኣምሪሖም ገሊኦም ኣብ ጉዕዞ ስደት ብዝተፈላለዩ ኣህዛብ ዓለም ዝተገፍዑን ኣብ ፈቐድኡ ብኸንቱ ህይወቶም ዝሰኣኑን እዮም። ኤርትራ ብስውኣቶም ከቢሮም ዝነብሩላ ህዝቢ የብላን። እንታይ ደኣ ብሽም ስውኣት እናሸቀጡ ኣብ መንበረ ስልጣን ዝተቐመጡ ተኻሉ ዝዕንድሩላ ሕዛእቲ እያ። እምበር ሕልሚ ስውኣት ደኣ ኤርትራ ከምዚ ክትከውን መዓስ ነይሩ? መሳኪን ስውኣት ዒራይ ሰምዕዎ ኣይርእዎ ኣብ ልዕሊ መቓብሮም ሰፍ ዘይብል ገበናት ይፍፀም ኣሎ። ህዝቦም ኣብ ገዛእ ሃገሩ ካልኣይ ወይ ሳልሳይ ዜጋ ኮይኑ ብፍረ መስዋእቶም ኢሳያስን ኣጫፈርቱን ጥራሕ ንበይኖም ዝዕንድሩላ ኤርትራ ተሰሪሓ። ኣብታ ንኽብሮም ዝተወፈየት ዕለት ኣብ መዓልቲ ስውኣት 20 ሰነ መላኺ ኢሳያስ ናይ ቅጥፈት መደረታቱ ዘስምዓላን ንብዓት ሓርገፅ ዝነምዓላን ዕለት ጥራሕ ኮይና ተሓልፋላ። ግዲ ሓቂ ግን ስውእ ስለ ዝተሰውአ ኣብ ኤርትራ ዝተቐየረ ነገር የለን። ኣብ እዋን መግዛእቲ ኤርትራውያን ተሃዲኖም ይእሰሩን ይግረፉን ይርሸኑን ነይሮም። ሎሚ እውን ከምዚ ዝኣመሰለ ኩነታት ብዝተዓፃፀፈ እዩ ዝቕፅል ዘሎ። ቀደም ቅድሚ ነፃነት ስደት ነይሩ። ሎሚ እውን ብዘስካሕክሕን ብዘሰንብድን ኣገባብ ህዝቢ ይፈልሳሎ። ገዛእቲ ሓሳባትና ነፃ ኮይና ከይንዛረብን ከይንፅሕፍን ኣገዲዶምና ነይሮም። እንሆ ሎሚ እውን ፀሓፍትናን ሓሳባቶም ነፃ ኮይኖም ዝተዛረቡን ወረግ ከይተዛረቡ እውን ሓሲብኩም ተባሂሎም ጥራሕ ኣሽሓት ኤርትራውያን ኣብ ስቃይን ማእሰርትን እዮም ዝርከቡ። ስውእ ብምስውኡ ዝረኸብናዮ ክብረት እንተሎ ኤርትራውያን ተባሂልና ክንፅዋዕ ስለ ዝበቕዓናን ኤርትራዊ መንነት ወረቐት ክንሕዝ ስለ ዝኽኣልናን እዩ። እዚ ግን ናይ መወዳእታ ዓላማ ስውእ ኣይነበረን። ወረ ሎሚ ኤርትራዊ ንዘለዎ መንነቱ ሓኺኹ ንወረቐቕቲ ኣውሮጳን ኣሜሪካን ክረክብ እዩ ህይወቱ ዝኸፍል ዘሎ። እንታይ እሞ ብዙሕ ምበልና፣ እንተኾነ ግን ትሕዝቶ መደብና ብትግርኛን ንኤርትራውያንን ስለ ዝኾነስ ከይበልና እቲ ህይወት ናባዕሉ ንኾነታትና የግህዶ ስለ ዘሎስ ክነሕፅሮ ይሓይሽ። ኤርትራ ደቂ ስውኣትን ስድራ ስውኣትን ዝኸብሩላ ሃገር ምስ ኮነት ወከልቲ ህዝቢ ኣብ ባይቶ ተኣኪቦም ንስለ ዝሓሸ ናብራና ክካትዑ ምስ ጀመሩ፣ ኣብ ደገ ዘለዋ ኤምባሲታትና ንስለ ህዝበን ክጣበቓ ምስ ጀመራ፣ ህዝቢ ኤርትራ ሽም ንህቡ ክመርፅ ዕድል ምስ ረኸበ፣ ከም መስትያት ቤትና ዝኣመሰላ ትካላት ዜና ኣብ ውሽጢ ኤርትራ ስቱድዮ ክኸፍታ ምስ ተፈቕደለን፣ ህዝቢ ናብ ቃሕ ዝበሎ ሃገር ገይሹ ክምለስ ነፃ ምስ ተፈነወ፣ ኩሉ ኤርትራዊ ኣብ ዝኣመነሉ ብሓርነት ከምልኽ ምስ ከኣለ፣ መንእሰይ ኤርትራ ከም ወርቂ ዝከናኸኖ እምበር ከም ዓሳ ዘይገፎ መንግስቲ ምስ መፀሉ፣ ሸለብ ገለብ ዘይብሉ በጢልካ ተሓድረሉ ለይቲ ክህሉ ምስ ኮነ፣ ኤርትራዊ ብመንነቱ ኣብ ዓለም ምስ ከበረ፣ ሽዑ ፍረ መስዋእቲ ስውኣት ትርጉም ክህልዎ እዩ። ኣብዚ እዋን ግን መዓልታዊ ስውኣት እንኸፍለሉ ዘለና መድረኽ ስለ ዝኾነ ዝሓለፈ ፀገም የብልናን። በዛ መዓልቲ ከነዘኻኽሮ እንደሊ ነገር ከዓ ነቲ እንብህጎ ሓርነት ነፍሲ ወከፍና ናይ ጊዜ ጉልበት ናይ ገንዘብን ህይወትን መስዋእቲ ክንከፍል ድልዋት ንኹን። እቲ ናይ ብሓቂ ፍረ መስዋእቲ እንርእየሉ እዋን ድሕሪ ምውዳቕ ስርዓት ህግደፍ ዘሎ ጊዜ እሞ ንመስዋእቲ ከዓ ድልዋት ንኹን። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን እዩ ዝኣፅወኒ
ኣይሰግድን ኣነ ኣብ ጣዖት መላኺ ክጣወ ክግና መሰለይ ፍትሒ